መቸም ነዚ ማንትለ ደይ ትነጥሮ ብሓንቲ ግዜ ጸጥ ኣቢለ ወዲኤዮ። ኣይትረፍኩን ከይበሃል ንእሽተይ ኣትሪፈ። ብድሕሪኡ ግን በቃ ከብደይ ብጣዕሚ እንታይ ዝበሃሉ ኮይነ ምልእ ስለ ዝበለት ሻሂ ብሻሂ ገይረ ሕቕ ሕቕ ኣቢለዮ ሓንሳብ ኣብ ሳሎን ዕኒን ኢለ። እቶም ሰባት ብንግሆኡ ኣብዚሐ እየ መስለኒ። ሰዓት 9:30 ምስ ኮነ ዝጀመርክዎ ስራሕ ስለ ዝነበረኒ ላፕቶፐይ ከፊተ ማለት እዩ። ስራሕ ተበልኩኹም ከኣ ጋይስ ናተይ እዩ ናይ ዩቱበይ ስራሕ ማለት እዩ። ቅድሚ ሕጂ እኳ ምስ ሓደ ወዲ ተቖጺረ ይሰርሕ ነይረ፣ ግን ክንቅጽል ስለ ዘይከኣልና፣ ዋእ ኣነ ከ እንታይ ገዲሽኒ ናተይ ቻነል ከፊተ ኢለ ቻነል ከፊተ ጋይስ። ኦኦ ኣይግላስ እንዲ ረስዐያ። ብዘይ ኣይግላስ ከይትሰርሑ፣ ዝኾነ ዓይነት ስራሕ ከይትሰርሑ። ናይ ቁም ነገር ሞባይል ኣብ ትጥቀምሉ ግዜ ወይ ኮምፒውተር ኣብ ትጥቀምሉ ግዜ ኣይግላስ ብጣዕሚ ኣገዳሲ እዩ። ብፍላይ ከኣ እዚ ብሉካት ዝበሃል ማለት ካብ ሰማያዊ ብርሃን ዝከላኸለልኩም ማለት እዩ።